ኣቲ ንስኺ ሎማዓንቲ ክተቕትልኒ ኢኺ። ዘይርሳዕ ትርስዒ? ኣቲ ክንደይ ትሓስሚ። ብፍርሓትን ሸበድበድን ኣብ ከብዲ ኣዲኣ እንተትኣቱ ኣይምጸልአትን። ደሓን መሓዘይ፣ እዚ ዕዋል ኣበይ ከይዝክሮ ኢልኪ ኢኺ። ዘረብአን ከይወድኣ ከለዋ ግና ጽሒፍክዮ ዶ ክብል ሓተታ። ክትዛረብ እንተለት ግና ቤን ብፍርሒ ዝኣክል መልሓሳ ተለኩተት። መሓዛኣ ግና ስቕ ክትብል ስለ ዘይደለየት፣ ኣታ ንስኻስ ፍሉይ ኢኻ። ሕጅስ እምበር ደንዲንካና ሞይትካ? በቃ ረሲዓቶ መጺኣ ምስ በለቶ፣ ሓቂ ድዩ ሓሶት ከረጋግጽ ናብ ራሄል ምስ ጠመተ፣ ሓቂ ዝዓይነቱ ምስ ጠመተቶ፣ ዘረባ ከየብዝሐ ቦርስኣ ኣልዒሉ ነቲ ጥራዝ በታቲኑ ናብቲ ከም ግዝኣቱ ዝሓስቦ ድሕሪ ሰፈሩ ደኣ ኣበለ። ዋላ እኳ ብጥራዛ ዝመጻ ዘይትፈቱ እንተኾነት፣ በዚ ዝሓለፈላ ግና ዕድል ስለ ዝገበረት ሕጉስ በለት። ኣንታ እንታይ ክገብሩ እዮም ክሳብ ሕጂ ኣጽኒሖሞ ዘለዉ? ዘይሰጉ እዮም እንዳበለት መሓዛኣ ነቲ ፋሕ ብትን ኣትይዎ ዝነበረ መጽሓፍ ኣይትበል ጥራዝ ኣብ ምእካብ ኣተወት። ድሕሪ ዕረፍቲ ናይ ባዮሎጂ ፈተና ግዜ ኣኺሉ ኩላቶም ወረቐት ኣውጺኦም ተዳለዉ። ካብ ኩሎም መማህራን እቲ ዝሓየለን ዝረገመ መምህር ናይ ባዮሎጂኦም እዩ። ንሱ ክምህር ከሎ ዝዛረብ ይኹን ዝርብሽ ሰብ ኣይፈቱን እዩ። ስቕ በል ምስ ዝብል እሞ ክዛረብ ዝተረኽበ ኣዲኡ ዝረገመቶ ጥራሕ ክኸውን ኣለዎ። ኣባሓጎታቶም ክሳብ ዝረኣዮም ብጽፍዒት ዘላድድ። ኣብ ፈተና እሞ ክቐድሑ ወይ ከቅድሑ ምስ ዝርከቡ ብዘይ ዋላ ሓደ ዘረባ ነቲ ፊሉ ኣብ ክልተ መቲሩ ካብቲ ዝነበሮ ነጥቢ ሓሙሽተ ዘጉድል ክንዲ ዝኾነ እውን ክፍራሕ መዓት እዩ። ንሱ እግሩ ኣብታ ክፍሊ ዘንበረላ መዋእለ ህጻናት እንተጸንሐ ክፍሊ ብሓንሳብ ጸጥ ዝብል። እዚ ግና ኣብ ቅድሚ ዳንኤል ኣይሰርሕን እዩ። እንተደልዩ ክርብሽ ይኽእል እዩ። የግዳስ ዝፈትዎ ትምህርቲ ባዮሎጂ ስለ ዝኾነ ስቕ ኢሉ ይሰምዕ። ዘይከምቶም ካልኦት መማህራን ኣይርብሽን እዩ። ፈተና ተጀሚሩ። ራሄል መሬት ሰላም ኣሎ ኢላ ቀሲና እንዳሰርሐት ከላ ፊሉኣ ተመንጢሉ ምሽ ኣብ 2 ኣብ 10 ይኸውን ተመታተረ። ነዚ ምስ ረኣየ ዳንኤል ዕላምኡ ስለ ዝወቕዐ በተሓጎስ ብውሽጡ ብሰሓቕ መተ። ኮነ ኢሉ ዝቐድሑ ሰባት ኣብ ድሕሪኣ ኮፍ ኣቢሉላ። መምህሮን ተቕድሖም ዘላ ስለ ዝመሰሉ ግዳይ ዝገበራ። ሕልሚ ድዩ ጋህዲ ክርዳእ ኣይከኣለን። እንታይ ረኺቡኒ፣ እንታይ በዲለ እንዳበለት ብምሕጽንታ ንመምህራ ጠመተት። ሓሲብዋ ድዩ ናብ ካልእ ደኣ ኣበለ። ካብ 10 0 ክኣኽላ መሊሱ 5 ነጥቢ ክጎድላ ፈጺሙ ክወሓጠላ ዘይሕሰብ እዩ። ካይተረድኣ ብንብዓት ተሓጸበት። ገጢምዋ ዘሎ በጃኻ ኢልካዮ ዝሰምዕ መምህር ኣይኮነን። ብሕርቃን ተቓጺላ ሕርር ኩምትር ኢላ ንድሕሪት ቁልሕ ምስ በለት፣ መካይድቲ ዳንኤል ብድሕሪኣ ኮፍ ኢሎም ስለ ዝረኣየት ሕርቃና መሊሱ ገንፊሉ ተደፊኣ ንውሽጢ ተነኽኒኻ ጫጭ ደኣ በለት። እዚኣ ዋጋ ናይቲ ጥራዘይ ዝረሳዕኺ እዩ ኦሮማይ። 15 ነጥቢ ጎዲላ ወርሒ ሙሉእ ክትበክያ። ምስ ዘይመዳፍርትኺ ግዳ ብቐደሙ ትዳፈር እንዳበለ ካይተጨነቐ ነተን 10 ሕቶታት ጥዋዕጥዋዕ ኣቢሉ ፊልኡ ኣረኪቡ ንደገ ደኣ ከደ። መሓዙታውን ብየማን ጸጋም ኮይኖም ብሕርቃን ማዕረ መሓዝአን ተቓጺለን ነበራ። መምህር ፊሎታቱ ኣኻኺቡ ማዕጾ ከፊቱ ምስ ወጸ እንዳጎየት ኣርኪባ እንተለመነት እኳ ዝኾነ ሰብ ኣብ ዝኾነ ግዜ ሓላፍነታዊ ክኸውን ኣለዎ። ተጠንቂኹም ስርሑ፣ ኣይትቀዳድሑ ኢለ ካብ ሓደ ብዙሕ ግዜ ኣጠንቂቐ። ከምዚ ከማኺ ንፉዓት ንሕማቓት የቕድሖም መወዳእቱ ቁም ነገር ይኹን ዕላማ ዘይብሎም ሰባት ኣብ ዘይግብኦም ቦታ ተረኺቦም ሰባት የዋርዱ። እዚ ሎሚ ዘቕዳሕክዮ ሰብ ጽባሕ ሃገር ምስ ዝርከብ እንታይ ክኸውን? ክርምሳ? ከጥፍኣ? ከምኡ ሰራቒ ቀዳሒ ሕብረተሰብ ክፈጥር? ካብ ኮነ ድሕሪ ሕጂ ተጠንቂቒ ስርሒ ምስ በላ፣ ዋላ እኳ ኣነ ኣይቅዳሕኩን እንተበለት ዕሽሽ ኢልዋ ደኣ ናብ ካልእ ክፍሊ ምስ ኣበለ ኣብቲ መተሓላለፊ ኮረድዮ ረፋዕ ክትብል ግዜ ኣየጥፈአትን። ራሄል ገዝኣ በጺሓ እውን ምስ ዋላ ሓደ ሰብ ኣይተዛረበት። ከምኣ ኢላ ብሕሩራ ከይበልዐ ሰተይት ብጓሒ ጣዕ ኢላ ኣብ ክፍላ ተዓጽወት። ብላ እንታይ ነዚ መግቢ 10 ግዜ ተፍጠሉ በለት ኣዲኡ ንዳንኤል እንዳተደረሩ ከሎ። ፈጢጡ እንዳረኣየኒ ደኣ ከፍጠሉ እምበር እንታይ ደኣ? ኣትደ ኣኺሉ ዶ ኣብዚ ገዛ ሓደ ዓይነት ምግቢ ጥራሕ ክስራሕ? ከምዛ ሓሪሱ ሸሚቱ ዘምጽኣላ ኣፉ መሊኡ ምዝራቡ እንዳሰሓቓ፣ ደሓን ወደይ መዓረይ፣ ኩሉ ኣብ ገዛኻ ዘሎ ጥዑም እዩ። እቲ ዝኸፍአ ጥሜት እዩ። ክንደይ ከብዳ ብጥሙዩ ኣብ ፈቐዶ ዓለም ተዓጺፋ ትድቅስ ከም ዘላ እባ ኣይትረስዕ። እንተኾነ ካብ ስቕ ኢልካ ፈቐድኡ ትኸይድ ትሰክር ትኣብድ፣ ፍርቂ መዓልቲ ኣብ ገሊኡ ሰሪሕካ ምሓገዝካኒ ምስ በለቱ፣ ስራሕ ዝብሎ ስለ ዘይፈቱ ካብቲ ኣርእስቲ ክሃድም ተቐዳደመ። ሎሚ ደኣ እንታይ ደይ ገይረልኪ? ንሓንቲ ንፍዕቲ ተምሃሪት እንደ ደኣ ኣብ ከያ መጺእ ምስ በላ፣ ኣንታ ቆልዓ ሆም ዲኻ? ኣጸቢቑለይ ቁም ነገር ተረኺቡልካ ዲኻ? እሞ ኸኣ ንጓል ኣንስተይቲ ክተበኪ? ቁሩብ ህልና ዘይትገብር። ኣብዛ ዓለም ክኽበራ ዘለወን ኣዋልድ ምዃነን ጠፊኡካ ድዩ? ምስ በለቶ፣ ኣትደ እንታይ ፍሉይነት ስለ ዘለወን ደኣየ ዘኽብረን? ምኽባር እንተኾይኑ ንኹሉ ብማዕረ እዩ እምበር። ንሱ ሓቅኻ እንዲኻ ግና ጓል ኣንስተይቲ ብርሃን ኩሉ እያ። ንበል እሞ ኣብ ሓደ ገዛ ሰብኣይን ሰበይትን ኣለዉ። እታ ሰበይቲ ነግራም ኣተወፀ ብቋይቓ ዘረባ ልቡ ተጥፍኣሉ እንተኾይና ሰብኣይ ክጻወሮ ስለ ዘይክእል ኣብ ኩሉ ምንቅስቓሳቱ ይርበሽ እሞ ክጅመር ኣድማዒ ኣፍራይ ኣይከውን ክቕጽል ድማ ሕጂ ኸ ናብዚ ነግራም ገዛ ደይ ክኣቱ እንዳበለ ስለ ዝጭነቕ ካልእ ዘይነበሮ ልምድን ጠባይን ወልፈታት የምጽእ ይሕድር እሞ መወዳእትኡ ሓዳሮም ፋሕ ክብል ይግደድ። ብኣንጻሩ ድማ ኣብ ልዕሊ ሰብኣያ ኣክብሮት ሓልዮት እምነት ዘለዋ ሰበይቲ ድኻም ሰብኣያ ዝርዳእ ድማ ክወፅን ክኣቱን ብፍሕሹ ገጽ ስለ ትቕበሎ መመሊሱ ሓዳሮም ይስስን ይእንብብ። ከም ሰብ ክገራጮ ኣብ መንጎ ግድን ግና ንኽፉእ የሕሊፉ ዝሕብ ኣይኮነን። መወዳእትኡ እንታይ ክብል ደልየ? ጓል ኣንስተይቲ ቅሳነት ምስ ዝስምዓ ንኩሉ ነገር ጽቡቕ እዩ። ዓለም ብዘይ ደቂ ኣንስትዮ ዋጋ የብላን። ስለዚ ዝወደይ በጃኻ ደቂ ኣንስትዮ ብጌጋ ከይትሓርም ከይትጸርፍ። እንድሓር ድማ ጽባሕ ንግሆ ኣዴታት ክኾና ምዃነን እባ ኣይትረስዕ። ብተዘዋዋሪ ንኣይ ትደፍረኒ ኣለኻ ማለት እኮ እዩ ምስ በለቱ፣ ንሳተን ከ ንዓና ከኽብራ ኣይግብአን ማለት ድዩ? ምስ በላ፣ ይግብኣን ፈርቓን እምበር። ዝኾነ ሰብ ክብረት እንተደልዩ ንካልእ ክብሪ ክህብ ኣለዎ። ግናሲ ንጓል ዝኣክል ክተበኪ ጽቡቕ ኣይኮነን በለቱ። ራሄል ንጽባሒቱ ሓዋ ብመኪና ንትምህርቲ እንዳብጽሓ ከሎ ከምቲ ልሙድ ዳንኤል ናይ ላዕሊ ዲቪዛ ኣብ መንከቡ ገይሩ ኣብቲ ጎደና ሕልፍ ክትብል ስለ ዝረኣየቶ ተመሊስኪ ጣሕርዮ ጣሕርዮ እንዳመጻ ከሎ ኣብ ቅድሚኣ ቱቦ ናይ ማይ ተተኪሱ ዝተዓቆረ ማይ ምስ ረኣየት ብታሓጓስ ኣኽመስመሰት። ክሳብ ዝመጽኣላ እውን ንሓዋ ሓንሳብ እባ ደው ኣብላ ኢላ ተጸብያ ሕልፍ ምስ በሎም በጃኻ ነዚ ትርኢ ዘለኻ ሰብ ገጭ በለይ ስለ ዝበለቶ ሓዋ እንተገረሞ እኳ ትእዛዝ ሓፍቲ ከኽብር ክብል ግና ነቲ ዕቋር ማይ ረጊጹ ጽቡቕ ገይሩ ሓጺቡ ገጭዎ ሓለፈ። ነዚ ምስ ረኣየት ንድሕሪት እንዳጠመተ ብሰሓቕ ቅርትም በለት። ሕንኣ ዝፈደት ኮይኑ ስለ ዝተሰምዓ በቃ ብሓጎስ ብደስታ ክምስምስ በለት። ኣይድረርን ኣይቁረስን ኣይምሳሕን ኢላ ዝነበረት ጓል ማዕረ ክንድዚ ምሕጎሳ ከይገርማ ኣይተረፈን። ክንዲ ዝኾኑ እንታይ ደኣ ራሄል ሓፍተይ ምስ በላ ደሓን ንዓናይ ዋላ ሓደ ኣይኮነን ክትብል ጥራሕ እያ መሊሳትሉ። ዳንኤል ግና ብሕርቃን ተቓጺሉ ዘሎን ዘየሎን ጸርፊ ተጻሪፉ ደድሕረታ መኪና እንተጎየ እኳ መን ሓሲቦ መኪና ስባ ካብ ቅድሚኡ ደኣ ተሰውረት። ክንዲ ዝኾነ እውን ናብ ቤት ትምህርቲ ምኻድ ገዲፉ ንገዝኡ ተመልሰ። ንመሓዙታ ምስ ነገረተን እሞ ብሰሓቕ ብታሓጓስ ነታ ክፍሊ ኣናወጽዋ። ኣንቱም ሓመይቲ ክላስ እምበኣር ምስ ታሎ ኢልኩም ተሓሚኑ ኣለኹም። ናይ እንግሊሽ መምህር እዮም ዝዛረብ ዘለዉ። ምጽባእ ክፈቱ መዓት እዩ። ጨና መንስነስ እሞ ናቱ እዩ። ክምሕር ከሎ ንፍዑን ግዱስን እዩ። የግዳስ ስልችው እዩ። ደስ እንተኢልዎ ጥራሕ ጽቡቕ ገይሩ ዝምሕር። ካብ ክምሕር ክኣሎም ዝደሊ እቲ ዕላላቱ ግና ቁም ነገር ሓዘሊ ኩሉ ግዜ ላግጺ ሰሓቕ ምስ ዝደሊ ካብ ተምሃሮ ዝጽበ ክንዲ ዝኾኑን ክዛረብ ዝደሊ ሰብ ክፍለ ግዜ ኣብ ምውድኡ ዕድል ይህቦ። ብኸምኡ ከይኮነ ኣይተርፍን ክፍተሞ ኣትዩ። ክትርእዩኒ ከለኹም ምስ ትሕቲ ዕድመ ቆልዓ ዝዘውር ይመስለኩም? ኣታ ክንደይ ኸ ትደፍሩ ኢኹም? ሽመይ ክትብሉ ኣለዎም? ሓንሳብ ካብ ኣፍ ዝወፀ ዘረባ ይምለስ መስለኩም? ኩሎም ተምሃሮ ስለ ዘይወዓልዎ ተገሪሞም ትሕም ትሕም ምስ ኣብዝሑ። በሉ ሓደ ግዜ ኣብ ሓደ ቦታ እንታይ ከም ዘጋጠመ ክነግረኩም። ኣብ ሓደ ገዛውቲ ክልተ ጎረባብቲ ነይሮም። ሕጂ እቲ ሓደ ኣረጊት ሰብኣይ ጎረቤቱ ሰራቒ ከም ዝኾነ ሕሜታ ወረ ናብ ኩሉ ሰብ የብጽሕ። ከም ውጽኢቱ እቲ መንእሰይ ወዲ ተሓዝ እሞ ይእሰር። ጸኒሑ ግና ድሕሪ መዓልታት ወዲ ዋላ ሓደ ከም ዘይገበረ ስለ ዝተረጋገጸ ነጻ ይበሃል እሞ ይወጽእ። ገዝኡ ምስ ተመልሰ ብዘይ ወዓሎ ነገር ስለ ዝተዋረደ ነቲ ኣረጊት ሰብኣይ ይኸሱ። ኮይኑ ናብ ቤት ፍርዲ ቀሪቡ ሰብኣይ ዘይርእይቶ እዩ፣ ንዋላ ሓደ ሰባት ከዓ ኣይጎድእን ክብል ይምልስ። ዳኛ ቅድሚ ፍርዲ ምሃቡ ነቲ ሰብኣይ ከም ዝበሎ ኩሉ ነገር ብዛዕባ እቲ መንእሰይ ዝበልካዮ ኣብ ወረቐት ጸሓፍ እሞ ንገዛ ክትከይድ ከለኻ ቆራሪጽካ በብሓደ እንዳደረብካዮ ይኺድ። ጽባሕ ፍርድኻ ክትሰምዕ ተመለስ ክብል የፋንዎ። ንጽባሒቱ እቲ ፈራዲ ቅድሚ ፍርዲ ምሃቡ ደገ ኸይድካ እቲ ትማሊ ዝበታተንካዮ ወረቐት ሒዝካለይ ምጻእ ክብል ይእዝዝ። ክቡር ዳኛ ከምኡ ክገብር ኣይክእልን እዩ። እቲ ምንታይ ሲ ንፋስ ድሮ ወሲድዎ ስለ ዝኾን ኣበይ ክረኽቦ ኢልኩም ኢኹም ክብል ይምልስ። ዳኛ ርኢኻ ኣለኻ ሓንቲ ተራ ቃል ሓሳብ ካብ ኣፍካ ወፂኣ ኣብ እዝኒ ብዙሓት ምስ በጽሐት ክትመልሳ ስለ ዘይትኽእል ከም ውፅኢቱ ከዓ ናይቲ መንእሰይ ረኣይ መጻኢ ኣጸልሚትካ ነይርካ። ነቲ ወረቐት ክትእክቦ ካብ ዘይከኣልካ ነቲ ወረ ክትመልሶ ዘይሕሰብ እዩ። እቲ ኣረጊት ሰብኣይ ጌግኡ ስለ ዝተረድኦ መወዳእትኡ ምሕረት ሓተተ። ሕጂ መሲልካ እንታይ ኣምጻኻ እንድዩ ነገሩ? ርኢኹም ኣለኹም። ሓቅነት ናይ ዝኾነ ነገር ከይረጋገጽኩም ኣፍኩም ኣይትክፈቱ እንዳበለ ናብታ ወረ ትፈቱ መሓዛ ራሄል ጠመተ። እቲ ብዛዕባይ ተዛሪብኩሞ ዝበልኩኹም ሓሲ ንሓንቲ ክእርማ ስለ ዝደለኹ እምበር መሓዛኣ ዘይኮን ዘረባ ክትዛረብ ስለ ዝሰምዐ እዚ ኩሉ ዝዛረብ ዘሎ። መቸም እታ ሰብ ጌጋኣ ተረዲእዋ ክኸውን ተስፋ ገብር ምስ በለ ዓይኑ ካብኣ ከይዓለ ገብራ ስለ ዝተረድኣ ነቲ ተደፊኣ ናብ መሬት ሰርሲራ ክትኣቱ ኣይምጸልአትን። ንጽባሒቱ ዳንኤል ንክፍሊ ክኣቱ ዝረኣያ ሰለስተ መሓዙት፣ ብፍላይ ክልቲአን መሓዙታ ክሳብ ምዕጉርተን ክጭደድ ዝደሊ ተተጠማሚተን ብሰሓቕ ክርትም በላ። እንታይ ኣዲአን ከፊእወን እዩ እዘን ወንጫራት እንዳበለ ሰብነቱ ገለ ክሕሉ እንዳፈተሸ ናብ ሰፈሩ ከይዱ ኮፍ እንተበለ እኳ ሰሓቐን ግና ፈጺሙ ክቋረጽ ስለ ዘይሰምዐ ሸለን ክብለን ሓሲቡ እኳ እንተነበረ መመሊሰን ክርትም ምባል ስለ ዘብዝሐ ግና ብሕርቃን ናብአን ገጹ ክስጉም ምስ ረኣያ ሸበድበድ ክብላ ጀመራ።